ሰላም ሰላም ከመለኹም ኩራት ተኸታተቲ መደብ ቲቢጀፍ ኢንተርቴንመንት ለምውን ከምትሉ ምን ሓደ መደብ ሒዘልኩም ቀሪበ ኣለኹ። ኩራት ተኸታተልትና እቲ ሓበሬታ ድማ ከምዚ ሰብ ሒዘልኩም ቀሪበ ኣለኹ። ባርከስ ኩራት ተኸታተልትና ንሎሚ ሒዘልኩም ዝቐረብኩ ሓበሬታ ናብ ሙሉእ ትሕዝትኡ ከስክረኩም ክሳብ መወዳእታ መደብና ተኸታቲልኩም ድማ መልሲ ክትረኽቡ ኢኹም። ካባኹም ዝፅበ ድማ ኮሜንት፣ ሸር፣ ሳብስክራይብ ብምግባር ጥራሕ እዩ። ኩራት ተኸታተልቲ መደብና ሕዚ ናብቲ ትሕዝቶ ከስክረኩም ሰናይ ፃንሒ። ባርከስ ተኸታተልቲ መደብ ቲቢጂኤፍ ኢንተርቴንመንት ከም ዝፍለጥ ኣብ ዓለምና ጨኒቕዋ ዘሎ ሕማም ኮሮና ቫይረስ ኣብዚ ሕዚ እዋን ብዙሓት ህዝብታት ሂወት ቀፂፉን ከምኡ እውን ክሳብ ሕጂ መድሓኒት ከይተረኸቦ ግን ድማ ኩሉ ህዝቢ ኣብ ገዝኡ ተወሽቡ ንክፀንሕ መምርሒ ከም ዝወረደ ኩሉ ዓለም ከዓ ተወሽባ ከም ዘላ ዝፍለጥ እዩ። እዚ ሕማም እዚ ኣብ ሂወት ደቂ ሰባት ዘምፅኦ ለውጢ እንታይ እዩ? እቲ ለውጢ ከመይ ዓይነት ለውጢ እዩ ንዝብሉ ክሳብ መወዳእታ ንዛ ቪድዮ ንክትከታተሉ ይዕድመኩም። ኣብ ሂወት ደቂ ሰባት ድራማዊ ዝኾነ ለውጢ ከምፅ ዝሓገዝ ሕማም ኮሮና ቫይረስ በዚ ኣጋጣሚ ህዝቢ ዓለም ብእምነቱ ናብ ፈጣሪ ጸሎት ክገብር ዝበለፀ ዕድል ረኺቡ እዩ። ከምኡ እውን ሕማም ኮሮና ቀንዲ መጥቃዕቱ ሳንቦኡ ብምዃን ንብዙሓት ወልፍታት ኣልኮላዊ መስተን ሲጋራን ዝነብሮም ብቀጥታ ከቋርፅ ሓጊዙ እዩ። ኣብዚ ዓለም ትምህርቲ፣ ስራሕ፣ ማሕበራዊ ህይወት ብዓብኡ ምንባር ብዘይጥዕና ትርጉም ከም ዘይብሉ እዚ ወለዶ ብተግባር ክርዳእ ክኢል እዩ። ብተወሳኺ ድማ ብዙሓት ሰባት ብዛዕባ ዓሌት ኣውራጃ ምዝራብን ምባኣስን ቀኒሱ ብዛዕባ ሰብኣውነት ክሕሰብ ተጀሚሩ ኣሎ። እዚ ኩሉ ዘምፀ ዘሎ ሕማም ኮሮና ቫይረስ እዩ። ተኸታተልቲ መደብ ቲቢጂኤፍ ኢንተርቴንመንት ብምቕፃል ድማ ብስራሕን ሃለኽለኽን ነብሱ ረሲዑ ዝነበረ ሰብ ናይ ዕረፍቲ ግዜ ረኺቡ ኩሉ ሰብ ኣብ ገዛ ምስተዓፅኦ ብዛዕባ እቶም ኣላይ ዘይብሎም ኣብ ጎደና ዝሓድሩን ክሓስብ ጀሚሩ እዩ። ከምኡ ድማ የዳውካ ተሓፅብ ዝብል ጎስጓስ ብሓንቲ እምኒ ንክልተ ዕፍ ከም ዝበሃል ብርስሓት ንዝመሓላለፉ ሕማማት መከላኸሊ ኮይኑ እዩ ሕማም ኮሮና ቫይረስ። ባርከስ ሕማም ኮሮና ቫይረስ ኣብ ሂወት ደቂ ሰባት ድራማዊ ዝኾነ ለውጢ ከምፅ ዝሓገዝ ሕማም ኣይኮነን ዶ ትብሉ? ብምቕፃል ድማ እቶም እስር ቤት ዘይፈልጥዎ ኣብ ገዛ ቦይኖም ምስተዓፀው እስር ቤት እንታይ ከም ዝመስል ዘላለ ኣጋጣሚ ተፈጢሩ እዩ። ሕጂ እውን ዕድመ ንኮሮና ቫይረስ እቶም መዓልታዊ ዘማርሩን ብዝረኸብዎ ዘይዓግሙን ዝነበሩ ሂወት ተመስገን ጥራይ ከም ዝዕግሳ ክመሃሮ ክኢሎም እዩ። ኮሮና ቫይረስ ብዙሕ ኣምሂርና እዩ። ብምቕፃል ድማ እቶም ሽግር ናይ ሰባት ሪኦም ከም ዘይረኣዩ እናመሰሉ ሃብትን ስልጣንን ኣሚኖም ኣብ መድረኻት ወፂኦም ህዝቢ ከሻቕሉን ከፈራርሑን ዝውዕሉ ዝነበሩ በዚ ኣጋጣሚ ፍርሕን ሻቕሎቱን እንታይ ከም ዝመስል ኣብ ገዛ ርእሶም ክዕዘብዎ ክኢሎም እዮም። ልዕሊ 7 ቢልዮን ዝኸውን ህዝቢ ዓለም ብሓንተ ርእስቲ ክዛረብ ክኢሉ እዩ። ልዕሊ ዝኾነ እዋን ድማ ነዚ ሕማም ንምጥፋእ ናይ ሓባር ሓላፍነት ወሲዱ ክሰርሕ ፈቲኑ እዩ። ባርከስ መደብ ቲቢጂኤፍ ኢንተርቴንመንት እዚ ሒዘልኩም ቀሪቦ ዝነበርኩ ናይ ሕማም ኮሮና ቫይረስ ኣብ ሂወት ደቂ ሰባት ዘስዕቦ ዘሎ ፅልዋ ከምኡ እውን ብካሊእ ሸነኹ ከዓ ብዙሕ ነገራት ክንመሃርን ብዙሕ ነገራት ክነስተውዕልን ገይሩ እዩ። ብፍላይ ድማ ምስ እግዚኣብሄርና ክንራኸብ ምስ እግዚኣብሄርና ፀቢቕና ክንፅሊ ገይሩና እዩ ሕማም ኮሮና ቫይረስ። ሎሚ ሒዘልኩም ቀሪበ ዝነበርኩ መደብ እነዚ ይመስል ነይሩ። ሂወትና ንእሽተይ ትዕግስቲ የድልያ እዩ። ከምኡ እውን ምስ ፈጣሪና ምልላይ፣ ምስ ፈጣሪና ምረኸብ፣ ምስ ፈጣሪና ምዝኽኻር ይሕሸና። ቀጻሊ ክሳብ ንራኸብ ሰሰኒ።